ሰላም ሰላም ተኸታተልቲ ቻነልና ክሊኒክ ዕግበት፣ ከመይ ኣለኹም? ሎማዓንቲ እውን ከምቲ ልሙድ ንዓኹም የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ኣብ ናይ ሎማዓንቲ መደበይ ደቂ ኣንስትዮ ናይ ፆታዊ ርክብ ድሌት ከርእያ እንተለዋ ዘርእየኦ ምልክታት እንታይ ከም ዝኾነ ክሕብረልኩም እየ። ብፍላይ ኣብ ፍቕሪ እንተሃሊኹም ኣፍቃሪትካ ነዞም ቀፂለ ዝሕብረልኩም ምልክታት እንተሪኣትካ ምሳኻ ፆታዊ ርክብ ክትፍፅም ከም ዝደለየት ግና ባዕላ ብኣፋ ንፈፅም ክትብለካ ከም ዝሓፈረት ብምፍላጥ ርክብ ፈፅሙ። እሞ እዞም ደቂ ኣንስትዮ ርክብ ከድልየን እንተሎ ዘርእዮ ምልክታት ንምፍላጥ ፈለማ ንመደብና ላይክ ብምግባር ጀምርዎ። ንቻነልና ላይክ፣ ሼር፣ ሰብስክራይብ ብምግባር ዝተፈላለዩ ናይ ፆታዊ ርክብ፣ ናይ ጥዕና፣ ናይ ፍቕርን ሓዳርን ኢንፎርሜሽን ትረኽብሉ ቻነል ስድራ ኩኑ። እስካብ ናይ መደበይ ፍጻመ ምሳይ ጽንሑ። ሰናይ ጻንሒት። ፈለማ ነዚ መደብ ብክልተ መቒልና ክንሪኦ። እቲ ቀዳማይ ክፋል ኣፍቃሪትካ ምሳኻ ፆታዊ ርክብ ክትፍጽም ከም ዝደለየት ተርእየካ ቅልል ዝበሉ ምልክታት ክንርኢ ኢና። ኣብቲ ካልኣይ ክፋልና ድማ ናብ ጫፍ ስምዒት ምስ ኣተዋ ዘርእየኦ ክብድ ዝበሉ ምልክታት ኢና ክንሪኦም። ኣብቲ ካልኣይ ክፋል ዝሕብረልኩም ምልክታት እንተሪኢኻላ ቀልጢፍኩም ፆታዊ ርክብ ክትፍጽሙ ኣለኩም። ነዚ ኢለ ናብቲ ቀዳማይ ክፋል ክኣቱ። እቲ ቀዳማይ ኣፍቃሪትካ ምሳኻ ፆታዊ ርክብ ክትፍጽም ከም ዝደለየት ትፈልጠሉ ምልክት ክትነኻኽአካ እንተጀሚራ እዩ። ንኣብነት ኣብ ኣእዳውካ፣ ኣፍ ልብኻ፣ ማእገርካ ናባኻ ቅርብ ኢላ ክትነኻኽአካ እንተጀሚራ፣ ንውሕ ንዝበለ ግዜ ትሓቑፈካ እንተኾይና ምሳኻ ፆታዊ ርክብ ክትፍጽም ከም ዝደለየት ትፈልጠሉ ቀዳማይ ምልክት እዩ። ኣብ መበል ካልኣይ ንሪኦ ምሳኻ ፆታዊ ርክብ ክትፍጽም ከም ዝደለየት ትፈልጠሉ ምልክት ድማ ንነዊሕ ግዜ ኣዒንትኻ እንዳጠመተት ከናፍራ ትነክስ ትልሕሰን እንተኾይና እዩ። ኣዒንትኻ እንዳጠመተት ክምስ ትብለልካ እንተኾይና በዚ እውን ምሳኻ ፆታዊ ርክብ ክትፍጽም ትደሊ ከም ዘላ ትፈልጠሉ እቲ ካልኣይ ምልክት እዩ። ኣብ መበል ሳልሳይ ንሪኦ ምልክት ድማ ብዛዕባ ፆታዊ ርክብ፣ ብዛዕባ ናይ ፆታዊ ርክብ ዕግበት ኣብዚሓ ክተዕልለካ እንተጀሚራ እዩ። ምሳኻ ኮፍ ኢላ ናይ ፆታዊ ርክብ ቀልዲ እንተቐሊዳ፣ ብዛዕባ ናይ ፆታዊ ርክብ ልምድኻ ክትሓተካ እንተጀሚራ ምሳኻ ፆታዊ ርክብ ክትፍጽም ከም ዝደለየት ትፈልጠሉ ሳልሳይ ሜላ እዩ። ኣብ መበል ራብዓይ ንሪኦ ኣፍቃሪትካ ፆታዊ ርክብ ክትፍጽሙ ከም ዝደለየት ትፈልጠሉ ሜላ በይንኹም ክትኾኑ ትሓተካ፣ ናብ ገዝኣ ትጽውዐካ፣ ናብ ገዝኣ ዓዲማትካ እውን እስካብ ምሸት ተምሽው እንተኾይንኩም በዚ እውን ምሳኻ ፆታዊ ርክብ ክትፍጽም ከም ዝደለየት ትፈልጠሉ ሳልሳይ ምልክት እዩ። ኣብ መበል ሓምሻይ ንሪኦ ምሳኻ ፆታዊ ርክብ ክትፍጽም ከም ዝደለየት ትፈልጠሉ ምልክት ክትነኻኽኣ እንተለኻ ጽቡቕ መልሲ ትህበካ እንተኾይና እዩ። ንኣብነት ኣብ ትተናኸፋ ግዘ ዘይትርሕቐካ፣ መሊሳ ንሳ እውን ትተናኸፈካ እንተኾይና ምሳኻ ፆታዊ ርክብ ክትፍጽም ከም ዝደለየት ዘርኢ ምልክት እዩ። ኣብ መበል ሻድሻይ ንሪኦ ብቐሊሉ ትፈልጠሉ ምልክት ድማ ብዛዕባ ቅርጺ ሰውነትካ ክትንእደካ እንተጀሚራ እዩ። ደጋጊማ ሰውነትካ ደስ ይብል፣ ጠንካራ ትመስል ትብለካ እንተኾይና በዚ እውን ፆታዊ ርክብ ምሳኻ ክትፍጽም ከም ዝደለየት ዘርኢ ሻድሻይ ምልክት እዩ። ኣብ መበል ሻውዓይን ናይ ክፋል ሓደ መወዳእታን ዝኾነ ምልክት ድማ ከናፍራ ክትስዕመላ እንተዓዲማትካ ንነዊሕ ደቓይቕ ድማ እንዳተሰዓዓምኩም እንተጸኒሕኩም እዩ። ነዚ እውን ፆታዊ ርክብ ከም ዝደለየት ዘርኢ ምልክት ስለ ዝኾነ እዚ እውን ክትፈልጡ ኣለኩም። ነዞም ቀዳማይ ክፋል ሸውዓተ ምልክታት ምስ ረኣና ናብቲ ካልኣይ ክፋል ምልክት ክንኣቱ። እቲ ቀዳማይ ናይ ካልኣይ ክፋል ደቂ ኣንስትዮ ፆታዊ ርክብ ክደልያ እንተለዋ ዘርእዮ ምልክት ኣብ ብልዕተን ራሕሲ እንተወፂኡ እዩ። ሓደ ሓደ ደቂ ኣንስትዮ ነዚ ምልክት ምስ ባክቴርያል ወይ ድማ ይስት ኢንፌክሽን ዝተተሓዘ ፀገም ዘጋጥመን መሲልወን ብዙሓት ደቂ ኣንስትዮ መድሓኒት ከም ዝወስዳ ይፍለጥ እዩ። ግና እዚ ፈሳሲ ማይ ዝመስል ጨና ሕብሪ ዘይብሉ እንተኾይኑ ናቹራል ዝኾነ ኖርማል ዝኾነ እዩ። ቅድሚ ሕዚ ናይ ፆታዊ ርክብ ፊልምታት ርኢኽን ወይ ድማ ምስ ወዲ ተተናኺፍክን ወይ ድማ በእምሮኽን ብዛዕባ ፆታዊ ርክብ ሓሲብክን እዚ ፈሳሲ እንተወፂእክን እዚ ሙሉእ ንሙሉእ ጥዕና ዘለዎ እዩ። ሕክምና ምኻድ ዘየድልዮ ብልዕትኽን ንፆታዊ ርክብ ድልው ከም ዝኾነ ዝሕብረሉ ምልክት እዩ። እዚ ፈሳሲ ዝፍልፍል ኣብ ውሽጢ ካብ ዘሎ ግላንድ እዩ። ጥቕሙ ድማ መትሎ ናብ ብልዕትኽን ክኣቱ እንተሎ ፍሕፍሕ ስለ ዘሎ ቃንዛ ከየጋጥመክን እዩ። ስለዚ ብዛዕባ ፆታዊ ርክብ ክትሓስባ እንተለኽን ምስ ወዲ ትነኻኽኣ እንተሃሊኽን ወይ ድማ ናይ ፆታዊ ርክብ ቪድዮታት ትሪኣ እንተሃሊኽን እዚ ፈሳሲ እንተወፂኡ ፍጹም ጥዕና ኣለክን። ደቂ ተባዕትዮ ድማ ኣፍቃሪትኩም ነዚ ፈሳሲ ክተፍልፍል እንተላ እዚ ፈሳሲ ክወፀን እንተሎ ንርክብ ድልዋት ከም ዝኾና ትፈልጥሉ ቀዳማይ ምልክት እዩ። ኣብ መበል ካልኣይ ንሪኦ ሓንቲ ጓል ኣንስተይቲ ናይ ፆታዊ ርክብ ድሌታ ክለዓዓል እንተሎ ተርእዮ ምልክት ኣብ ብልዕተን ዝርከብ ጉድበ ንብሎ ክፋል ይሓብጥ እዩ። ጉድበአን ካብ ዝነበሮ ሳይዝ ናይ ምስፋሕ ናይ ምርጓድ ጠባይ ዘርኢ እንተኾይኑ ናይ ፆታዊ ርክብ ድሌተን ከም ዝወሰኸ ትፈልጥሉ ምልክት እዩ። ናብ ብልዕትኽን ብበዝሒ ደም ይበጽሕ ከም ዘሎ ትፈልጥሉ እዩ። ኣብዚ ግዘ ጉድበኽን ብልዕትኽን ይንፋሕ። ኣብዚ ግዘ ምንም ዓይነት ናይ ምሕኻኽ ናይ ምቅጻል ምልክት እንተዘይሃልይዎ ናይ ፆታዊ ርክብ ድሌት ምውሳኽ እዩ። ከም ዝፍለጥ እኹል ደም ናብ መትሎ ክበጽሕ እንተሎ መትሎ ደው ይብል፣ ከየፍሰሰ ድማ ነዊሕ ይጸንሕ። ኣብ ደቂ ኣንስትዮ ድማ ጉድበኽን ይሓብጥ፣ ብልዕትኽን ይሓብጥ። ስለዚ እቲ ካልኣይ ናይ ጾታዊ ርክብ ድልየተን ክውስኽ እንተሎ፣ ጾታዊ ርክብ ክፍጽማ ክደልያ እንተለዋ ዘርእዮ ምልክት ናይ ብልዕተን ናይ ጉድበአን ምሕባጥ እዩ። ኣብ መበል ሳልሳይ ንሪኦ፣ ደቂ ኣንስትዮ ናይ ጾታዊ ርክብ ድልየተን ብዕጽፊ ክውስኽ እንተሎ ዘርእየኦ ምልክት ናይ ብልዕተን ምስፋሕ እዩ። እዚ ብኽልተ ኣንግል ክንሪኦ ንኽእል ኢና። እቲ ቀዳማይ ናብ ናይ ጾታዊ ርክብ ስምዒት ከእትወክን ዝኽእል ዋላ ሓንቲ ምንቅስቓስ ከይገበርክን ብልዕትኽን ብተፈጥሮኡ ሰፊሕ እንተኾይኑ ናይ ጾታዊ ርክብ ድልየትክን ወሲኹ ክንብል ኣይንኽእልን። ግና ብተፈጥሮኡ ጽብብ ዝበለ ብልዕቲ ነይርክን ናይ ጾታዊ ርክብ ድልየትክን ክለዓዓል ዝኽእል ቪድዮ እንተሪእኽን፣ ምስ ወዲ ትነኻኽኣ እንተሃሊኽን፣ ብልዕትኽን ስፍሕ እንተኢሉ ጾታዊ ርክብ ክትፍጽማ ከም ዝደለኽን ዝሕብር ምልክት እዩ። ኣብዚ ግዘ ጾታዊ ርክብ እንተፈጺምኩም ቅድሚ ሕዚ ብጾታዊ ርክብ ረኺብክንኦ ዘይትፈልጣ ናይ ጾታዊ ርክብ ዕግበት ክትረኽባ ትኽእላሉ ዕድል ብጣዕሚ ሰፊሕ እዩ። ነዚ ዝኾነሉ ምኽንያት ድማ ብልዕቲ ደቂ ኣንስትዮ ብተፈጥሮኡ ኣብ ውሽጡ ኮንትራክትን ሪላክስን ዝገብር ክፋል ኣለዎ፣ ማለት እውን ሕዝ ልቕቕ ዘብል ተፈጥሮ ኣለዎ። እዚ ማለት ቅድሚ መትሎ ምእታዉ ልቕቕ ኢሉ ይጸንሕ እሞ ድሕሪ መትሎ ምእታዉ ድማ ማለት እውን ርክብ ኣብ ትጅምሩሉ ግዘ ኣጥብቕ ኣቢሉ ናይ ምሓዝ ልምዲ ኣለዎ። ስለዚ ኣብዚ ግዘ ናብ ጫፍ ዕግበት ክትበጽሓ ዝሕግዘክን እዩ። ስለዚ እቲ ሳልሳይ ናይ ጾታዊ ርክብ ድልየተን ከም ዝወሰኸ ዘርኢ ምልክት ድማ ብልዕተን እንተሰፊሑ እዩ። ኣብ መበል ራብዓይ ንሪኦ፣ ደቂ ኣንስትዮ ጾታዊ ርክብ ክፍጽማ ከም ዝደለያ ትፈልጡሉ ምልክት ናይ ጥወን ሳይዝ እንተወሲኹ እዩ። እዚ ኣብ ብጣዕሚ ገዚፍ ጡብ ዘለወን ደቂ ኣንስትዮ ዝሓውስ ኣይኮነን። ገዚፍ ጡብ ስለ ዘለወን ጾታዊ ርክብ ክፍጽማ ደልየን ክንብል ኣይንኽእልን። ግና ኣብ ኖርማል ግዘ ጥወን ንእሽተይ ነይሩ ናይ ጾታዊ ርክብ ድልየተን ክለዓዓል እንተሎ፣ ጾታዊ ርክብ ክፍጽማ ክደልያ እንተለዋ ጥወን ዝገዝፍ እንተኾይኑ ኣፍቃሪትካ ጾታዊ ርክብ ክትፍጽሙ ከም ዝደለየት ትፈልጠሉ እቲ ራብዓይ ምልክት እዩ። ስለዚ ብኽልተ ክፋል መቒልና ዝረኣናዮ ኣፍቃሪትካ ምሳኻ ጾታዊ ርክብ ክትፍጽም ከም ዝደለየት ትፈልጠሉ ምልክታት ነዚኦም ይመስሉ ነይሮም። ነዞም ምልክት እንተወሓደ ፍርቆም እኳ እንተሪኢኻ ምሳኻ ዘላ ኣፍቃሪትካ ጾታዊ ርክብ ምሳኻ ክትፍጽም ከም ዝደለየት ትፈልጠሉ ምልክታት እዮም። ኣብዚ ግዘ ነዚኦም ብምርኣይ ድማ ጾታዊ ርክብ ክትፍጽሙ ትኽእሉ ኢኹም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ክወስድሉ ንመደብና ላይክ ሼር ምግባርኩም ከይርሳዕ። ንቻነልና ላይክ ሼር ሰብስክራይብ ብምግባር ድማ ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ናይ ፍቕርን ናይ ሓዳርን ኢንፎርሜሽን ትረኽብሉ ቻነል ስድራ ኩኑ። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።